በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሰላም ናይ ብርሃን ዩቲዩብ ተኸታተልቲ ከመይ ውዕልኩም ከመይ ኣለኹም? ኣብዚ ሓለፍ ካብ ኦሪት ዘፍጥረት ኣብ ምዕራፍ 4 ቋሪፅና ነርና ከም ዝፍለጥ ማለት እዩ። ሕዚ ደሞ ካብ 5 ክሳብ 6 ክልተ ምዕራፍ ክረአና ከም ፈቃድ ኣምላኽ መፅሓፍ ወለዶ ኣዳም እዚ እዩ። ኣምላኽ በታ ንሰብ ዝፈጠረላ መዓልቲ ብምስሊ ኣምላኽ ገበሮ፣ ተባዕታይን ኣንስታይን ገይሩ ፈጠሮ፣ ባረኾ ድማ በታ ተፈጠረላ መዓልቲ ኸዓ ስሞም ኣዳም ኢሉ ኣውፀሎም። ኣዳም ድማ 130 ዓመት ገበረ፣ ከም መልክዑ ከዓ ንኡ ዝመስለ ወዲ ወለደ፣ ስሙ ሴት ኣውፀሉ። ዕድመ ኣዳም ድሕረቲ ንሴት ምስ ወለደ 800 ዓመት ኮነ፣ ኣዋዳትን ኣዋልድን ከዓ ወለደ። ኣዳም ዝነበሮ ኩሉ ዕድሚኡ 930 ዓመት ኮነ፣ ሞቶ ከዓ። ሴት ድማ 105 ዓመት ገበረ፣ ኒሄኖስ ከዓ ወለደ። ሴት ኒሄኖስ ምስ ወለደ ድማ ድሕሪኡ 807 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ሴት 912 ዓመት ኮነ፣ ሞቶ ከዓ። ሄኖስ ድማ 9 ዓመት ገበረ፣ ንቃይናን ከዓ ወለደ። ሄኖስ ድማ ድሕርቲ ንቃይናን ይቅርታ ምስ ወለደ 815 ዓመት ገበረ፣ ኣወዳትን ኣዋልድን ከዓ ወለደ። ኩሉ ዕድሜ ሄኖስ 905 ዓመት ኮነ፣ ሞቶ ከዓ። ቃይናን ከዓ 70 ዓመት ገበረ፣ ንመሃላኤል ድማ ወለደ። ቃይናን ንመሃላኤል ምስ ወለደ ከዓ ድሕሪኡ 840 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ቃይናን ከዓ 910 ዓመት ኮነ፣ ሞቶ ድማ። መሃናኤል ከዓ 65 ዓመት ገበረ፣ ንያሬድ ድማ ወለደ። መሃናኤል ንያሬድ ምስ ወለደ ከዓ ድሕሪኡ 830 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ መሃናኤል ከዓ 895 ዓመት ኮነ፣ ሞተ ድማ። ያሬድ ከዓ 162 ዓመት ገበረ፣ ንሄኖክ ድማ ወለደ። ያሬድ ንሄኖክ ምስ ወለደ ከዓ ድሕሪኡ 800 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ያሬድ ከዓ 962 ዓመት ኮነ፣ ሞቶ ከዓ። ሄኖክ ድማ 65 ዓመት ገበረ፣ ንማተስላ ከዓ ወለደ። ሄኖክ ንማተስላ ምስ ወለደ ከዓ ድሕሪኡ 300 ዓመት ምስ ኣምላኽ ተመላለሰ፣ ኣወዳትን ኣዋልድን ከዓ ወለደ። ኩሉ ዕድመ ሄኖክ ድማ 365 ዓመት ኮነ። ሄኖክ ከዓ ምስ ኣምላኽ ተመላለሰ፣ ኣምላኽ ወሲድዎ እዩ እሞ ኣይተረኣየን። ማተስላ ድማ 187 ዓመት ገበረ፣ ንላሜክ ከዓ ወለደ። ማተስላ ንላሜክ ምስ ወለደ ከዓ ድሕሪኡ 782 ዓመት ገበረ፣ ኣወዳትን ኣዋልድን ከዓ ወለደ። ኩሉ ዕድመ ማተስላ ከዓ 969 ዓመት ኮነ፣ ሞቶ ድማ። ላሜክ ከዓ 182 ዓመት ገበረ፣ ወዲ ድማ ወለደ። ኣብዛ እግዚኣብሔር ዘረገማ ምድሪ ከዓ ዘሎ ዕዮን ካብ ፃዕሪ ኢድናን እዚ ከፀናንዕ እዩ ኢሉ ስሙ ኖህ ኣውፀሎ። ላሜክ ንኖህ ምስ ወለደ ከዓ ድሕሪኡ 595 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ላሜክ ከዓ 777 ዓመት ኮነ፣ ሞተ ድማ። ኖህ ከዓ ወዲ 500 ዓመት ኮነ። ኖህ ድማ ንሴም ንካምን ንያፌትን ወለደ። ምዕራፍ 6 ኮነ ድማ ሰብ ኣብ ልዕሊ ገጽ ምድሪ ክበዝሕ ምስ ጀመረ፣ ኣዋልድ ከዓ ምስ ተወለዳ፣ እቶም ደቂ ኣምላኽ ድማ ነተን ኣዋልድ ሰብ
መልክዕኛታት ከም ዝኾና ምስ ረኣዩ ካብኣታተን ዘዝሓረይወን ኣንስትዮ ወሰዱ። እግዚአብሔር ከዓ ንሱ ስጋ ድማ እዩ መንፈሰይ ንሓዋሩ ምስ ሰብ ኣይጻረርን ስለዚ ዘቦኑ 120 ዓመት ይኹን በለ። ደቂ ኣምላኽ ናብተን ኣዋልድ ሰብ ምስ ኣተዉ ንሳተን ከዓ ምስ ወለዳሎም በቲ ዘበን እቲ ብድሕሪኡ ድማ ኣብ ምድሪ ንጉዓት ሰባት ነበሩ። እቶም ካብ ጥንቲ ሱሙያ ዝነበሩ ጀጋኑ ሰባት እዚኣቶም እዮም። እግዚአብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐ ብሓሳባት ልቡ ዝሕልኖ ድማ ወርትክ ክፋእ ጥራይ ከም ዝኾነ ረአየ። እግዚአብሔር ከዓ ንሰብ ኣብ ምድሪ ብምግባሩ ተጣዓሰ፣ ብልቡ ድማ ጓህየ። እግዚአብሔር ከዓ ንሰብ ስለ ዝገበርክዎ ተጣዒሰ እየ እሞ ንዝፈጠርክዎ ሰብ ካብ ሰብ ክሳዕ እንስሳ ክሳዕ ለመምታ ክሳዕ ኣዕዋፍ ሰማይ ድማ ካብ ዝባን ምድሪ ክድምስሶም እየ በለ። ኖህ ግና ኣብ ቅድሚ እግዚአብሔር ምስጉን ረኸበ። ኖህ ግና ኣብ ቅድሚ እግዚአብሔር ሞገስ ረኸበ። ወለዶ ኖህ እዚ እዩ። ኖህ ኣብቶም ወለደታቱ ጻድቅ እንተዘይብሉ ሰብኣይ ነበረ። ኖህ ምስ ኣምላኽ ተመላለሰ። ኖህ ድማ 3 ወዲ ሴምን ካምን ያፌትን ወለደ። ምድሪ ከዓ ኣብ ቅድሚ ኣምላኽ ተባላሽያ ነበረት። ምድሪ ድማ ብዓመፅ መለአት። ስጋ ዘበለ ኩሉ መገዱ ኣብ ምድሪ ኣባላሽዩ ነበረ እሞ ኣምላኽ ከዓ ንምድሪ ረአያ፣ እንሆ ድማ ተባላሽያ ረአያ። ኣምላኽ ከዓ ንኖህ በሎ ብሰሮም ምድሪ ዓመፅ መሊኣ እያ እሞ መወዳእታ ኩሉ ስጋ ኣብ ቅድመይ በጽሐ። እንሆ ድማ ኣነ ምስታ ምድሪ ከጥፍኦም እየ። ንኣኻ ካብኦም ገፌር መርከብ ስራሕ። ነታ መርከብ ክፍልታታ ግበረላ፣ ውሽጣን ግዳማን ከዓ ብቅጥራን ለቅልቃ። ከምዚ ከዓ ግበር ምናሕ ነታ መርከብ 300 ምንውሓ ማለት እዩ። ምንውሓ እታ መርከብ 300 እመት፣ ምግፋሓ 5 እመት፣ ቁመታ ድማ 30 እመት ይኹን። ነታ መርከብ ኣብ ላዕሊኣ እመት ዝቁመት መስኮት ግበረላ። ኣፍ ደገ እታ መርከብ ድማ ብጎቦ ግበረላ። ታሕታያን ካልኣያን ሳልሳያን ደርቢ ግበረላ። ምእንቲ ኣብ ታሕቲ ሰማይ ህያብ ንፋስ ዘሎ ኩሉ ስጋ ክጠፍእሲ። እንሆ ድማ ኣነ ማይ ኣይሂ ናብ ምድሪ ከምጽእ እየ እሞ ኣብ ምድሪ ዘሎ ኩሉ ክመውት እዩ። ምሳኻ ግና ኪዳነይ ከኣቱ እየ። ንስኻ ምሳኻ ድማ ደቅካን ሰበይትኻን ኣንስቲ ደቅኻን ናብ መርከብ እእቱ ኢካ። ምሳኻ ብሂወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዘበለ 2 ካብ ኩሉ ዓይነት ናብ መርከብ እእቱ፣ ተባዕታይን ኣነስታይን ይኹኑ። ንስኻ ብሂወት ምእንቲ ክትሕልዎም ካብ ኣዕዋፍ በብየዓይነቶም፣ ካብ እንስሳ በብየዓይነቶም፣ ኣብ ምድሪ ለመም ካብ ዝብሉ በብየዓይነቶም ጌርካ ካብ ዝኩሉ ዓልየት ከክልተ ናባኻ ይእተው። ካብ ዝብልዑ ኩሉ ዓይነት ብልዒ ድማ ንኣታቶምን ቀለብ ክከውን ኣእቲኻ ኣባኻ ኣክቦም። ኖህ ድማ ከምኡ ገበረ። ከምቲ እግዚአብሔር ዝኣዘዞ ንኩሉ ነገር ከምኡ ገበረ። ስብሐት ለኣብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይቕጽል።